ንነብስኻ ዓቕሊ ተገይረ ሓንቲ መዓልቲ ዝዕወተላ ክትመጽእያ ኢልካዶ ትነግራ ዓሚቕካ ንነብስኻ ስከራያ ተደጋጋሚ ሓደ ዓይነት ህይወት ዶ ትነብር ኣለኻ ግን ንስኻ ትደልዮ ህይወት ካልእ ዝኾነ ዝተቐየረ ነገር የለን እዚ ዓቕሊ ዘይኮነስ ፍርሒ እዩ ብድሕሪ መጋረጃ ዝተሓብአ ምቾት ወይ ኮምፎርት ዞን እዩ ኣብ ክንዲ ጂምናዝየም ሶፋ ኣብ ክንዲ ሕልምታትካ ድቃስ ክትመርጽ ከለኻ ሓንጎልካ ቀስ በቀስ ከይስተብሃልኳሉ ድኹም ክኸውን ኢኻ ትምህሮ ዘለኻ ሎሚ ጽቡቕ ይስምዓካ ተጸናኒዕካ ትውዕል ጽባሕ ግን መጻኢኻ ኢኻ ትሰርቕ ኣብ ኣፍኪስካ ትመርጾም ምርጫታት ዓብ ነገር የለን ጽዒርካ ደኺምካ ፍርሒ ተሰሚዕካ ንቕድሚት ክስጉም ከለኻ እዩ ሓይላት ሰባት ድማ ኣብ ጽንኩር እዋን እዮም ዝፍጠሩ ሕልምታትካ ብዛዕባ ምምኽነይታኻ ኣያገድሶምን እዩ ምቾት እንተሃሊካ ኣብ መንጎ ኢኻ ዘለኻ ምቾት ኣይሰማዕካ አንጊህካ ተስእ ዝያዳ ኸኣ ኣበርቲዕካ ዕየ ተመሃር ምኽንያቱ እቲ ትደልዮ ህይወት ኣብ ካልእ ሸነኽ ዘይመችነት ስለ ዘሎ እዩ